ፕሬዝደንት ኢሳያስ ኣፈወርቂ ኣብ ግብጺ ናይ ስራሕ ምብጻሕ ኣካይዱ ናብ ሃገሩ ምስ ተመለሰ ብቐጥታ መራሒ ሕቡራት ኢማራት ዓረብ ናብ ግብጺ ብምብጻሕ ምስ ፕሬዝደንት ግብጺ ዓብደልፋታሕ ኣልሲሲ ርክባትን ዝርርባትን ኣካይዱ ነይሩ። እዚ ዝተኻየደ ከምዚ ዓይነት ርክባት ንክልቲኤን ሃገራት ኣብ ዘግድሱ ጉዳያት ብዓብዩ ከኣ ኣብ ቀይሕ ባሕርን ዞባ ቀርኒ ኣፍሪካን ንዘሎ ኩነታት ከም ዝዘተይሉን ከም ዝተራእየን ናይ ክልቲኦም መንግስታት መግለጽታት ወጺኡ ነይሩ። ብወገን ኢትዮጵያ ስርዓት ብልጽግናን መራኸብታት ናይታ ሃገርን ነዚ መራሒ ሕቡራት ኢማራት ዓረብ ድሕሪ ምብጻሕ ፕሬዝደንት ኢሳያስ ኣፈወርቂ ናብ ግብጺ ኣካይድዎ ዝርከብ ዘሎ ከምዚ ዓይነት ርክባትን ናይ ስራሕ ምብጻሕን ሻቕሎት ፈጢርሎም ይርከብ ኣሎ። ኢማራት ዓረብ ኣብ ሱዳን ዝነበራ ላዕለዋይነትን ጽልዋን ብምቕያር ሕጂ ምስ ግብጽን ኤርትራን ዝያዳ ትቀራረብ ከም ዘላ ተገሊጹ። እዚ ድማ ኣብቲ ዞባ ሓድሽ ስልጣነ ወይ ጽምዶ ይፈጥር ኣሎ። እቲ ጸብጻብ ከም ዝሕብሮ፣ እዚ ጽምዶ እዚ ፍጹም ዕርክነት ወይ ፍጹም ጽልኢ ኣብ ዘለዎ ኩነታት ዝተመርኮሰ ዘይኮነስ፣ ኣብ ሓበራዊ ረብሓ ዝተመስረተ ፕራግማቲክ ዝኾነ ዝምድና እዩ። ክልቲኤን ሃገራት ኢማራትን ግብጽን ኣብ ገለ ጉዳያት ፍልልያት እናሃለወን ብዲፕሎማስያዊ መንገዲ ብሓባር ንምስራሕ ተሰማሚዐን ኣለዋ። ቀንዲ ዕላማታት እቲ ጽምዶ ድማ ካብ ቀጥታዊ ግጭት ምቑጣብን ሰላም ምሕላውን ኣብ ቀይሕ ባሕሪ ዘሎ ጸጥታን ስትራቴጂካዊ ረብሓታትን ብሓባር ንምሕላው ኣብ ጉዳይ ኢትዮጵያን ሱዳንን ዘለዎም ረብሓታት ብጥንቃቐ ንምሓዝ። ኢማራት ዓረብ ኣብ ግብጺ ዝገበረቶ ኣዝዩ ዓቢ ናይ ቁጠባ ኢንቨስትመንት ንኣብነት ፕሮጀክት ራስ ኣልሂክማ ከም መተሓላለፊ ስትራቴጂካዊ ዝምድናን ውሕስነት ዞባዊ ምርግጋእን የግልግል ኣሎ። ኣብ ጉዳይ ኢትዮጵያ ግብጽን ኢማራትን ዝተፈላለየ ቅዋም ኣለወን። ግብጺ ነቲ ግድብ ህዳሴ ኢትዮጵያ ናብ ቀይሕ ባሕሪ ንምብጻሕ ዘለዋ ትምኒትን ከም ዓብዪ ስግኣት ትርእዮ። ኢማራት ምስ ኢትዮጵያ ድልዱል ቁጠባዊ ናይ ልምዓትን ምሕዝነትን ኣለዋ። ይኹን እምበር እዘን ሃገራት ነዚ ፍልልያት እዚ ብዲፕሎማስያዊ ጥበብ ብምሓዝ ስትራቴጂካዊ ጥምረተን ከይፈርስ ይሰርሓ ኣለዋ። ኣብ ሱዳን ንዝካየድ ዘሎ ኲናት ብዝምልከት ድማ ክልቲኤን ሃገራት ኢማራትን ግብጽን ዝተፈላለየ ደገፍን ድሌትን እናሃለወን ነቲ ጉዳይ ብሓባር ንምፍታሕ ዲፕሎማስያዊ ጻዕርታት ይገብራ ከም ዘለዋ ተገሊጹ። ብሓፈሻ ኢማራት ዓረብ ናብዚ ጽምዶ ምጽንባራ ኣብቲ ዞባ ቀርኒ ኣፍሪካን ማእከላይ ምብራቕን ሓድሽ ጂኦፖለቲካዊ ሚዛን ዝፈጠር ኮይኑ ዝያዳ ኣብ ረብሓን ስትራቴጂካዊ ውሕስነትን ዝተሰረተ ምንቅስቓስ ምዃኑ እቲ ዜና የገንዝብ። ኣዛዚ ሓይሊ ኣየር ኢትዮጵያ ይልማ መርዳሳ ግዜኡን ሰዓቱን ኣኺሉ ትማሊ ናብ መራኸቢታት ብምምጻእ ክፍክር ተሰሚዑ ይርከብ ኣሎ። ይልማ መርዳሳ ኣብ ዘሕሊፍዎ ዝርከብ ዘሎ ከምዚ ዓይነት ፈኸራታት ጸላእትና ብርሑቕ ኮይኖም ዝገብርዎ ዘለዉ ፈኸራታት ኣብ ዘለውዎ ኮይኖም ስቕ ክብሉ ኣለዎም ወይ ከኣ ናብ ኢትዮጵያ ገጾም ወስ ክብሉ የብሎምን። ናብ ኢትዮጵያ ገጾም ኣብ ዝቐረብሉ እዋንን ሰዓትን ሓይሊ ኣየር ናይታ ሃገር ልዕሊ ዝኾነ ካልእ እዋን ሓይልን ብርታዐን ድልዳለን ከም ዘለዎ ብምግላጽ ነዞም ታሪካውያን ጸላእትና ዝበሎም ብርሑቕ ከትርፎምን ክድምስሶምን ምዃኑ እዩ ይልማ መርዳሳ ክፍክር ተሰሚዑ ዝርከብ ዘሎ። ታሪካውያን ጸላእቲ ኢትዮጵያ ዝበሎም ንኹናት ይዳለዉ ከም ዘለዉ፣ እቲ ዝግበር ዘሎ ኹናት ዕንወት ሳዕቤናት ከም ዘለዎ፣ እቲ ዝግበር ዘሎ ምንቅስቓስ ብኣግኡ ደው ክብል ኣለዎ ክብልን ስም ናይ ዝኾነት ትኹን ሃገር ህዝብን ከይጠቐሰ ከምዚ ዓይነት ዕውር መልእኽታት የሕሊፉ ይርከብ ኣሎ። እቲ ኣዝዩ ዘገርም ነገር ሓይሊ ኣየር ኢትዮጵያ ብደረጃ ኣፍሪቃን ቀርኒ ኣፍሪካን እቲ ዝሓየለ ሰራዊት ክብል ይልማ መርዳሳ ክጀሃር ተሰሚዑ ይርከብ ኣሎ። ኣብ ኢትዮጵያ ዝኾነ ይኹን ኣብ ሰማያት ናይታ ሃገር ዝኣቱ ነገራት የለን እናተባህለ ብብድዐ ክዛረብ ንሰምዕ ኢና። እቲ ካልእ ኣብ ባይታ ዘሎ ኩነታት ግን ብኣንጻሩ እዩ። ሓይሊ ኣየር ናይ ሱዳን ብድሮናትን ነፈርቲ ኲናቱን ኣቢሉ ኣብ ውሽጢ መሬት ኢትዮጵያ ዝተፈላለዩ ስርሒታት ይፍጽም ኣሎ። መንግስቲ ኢትዮጵያን ከምኡ እውን ሓይሊ ኣየር ናይታ ሃገር ነዚ ዝፍጸም ዘሎ መጥቃዕቲ ዝምልከት ሓንቲ መዓልቲ እውን እንተኾነ ተዛሪቦም ዝፈልጡ ኣይኮኑን። ሓይሊ ኣየር ኢትዮጵያ ከምቲ ዝዝረበሉን ዝበሃሎን ኣይኮነን። ኣብ ባይታ ዘሎ ዓቕምታቱ ተፈቲኑ ኩሉ ግዜ ምስ ፈሸለ እዩ። ኣብ ክልል ኣምሓራ ብድሮናትን ነፈርቲ ኲናትን ዘካየዶ መጥቃዕትታት ፈሺሉ እዩ። ኣብ ክልል ትግራይ ኣብ ዝሓለፈ ኣርባዕተ ኣዋርሕ ዘካየዶ ናይ ድሮን መጥቃዕትታት እውን ፍሹል እዩ ነይሩ። ንትራምፕ ክጠብሱን ከጋግዩን ህርድግ ዝብሉ ጸለውቲ ኢና ዝብሉ ከም ዘለዉ እውን ክርስዕ ኣይግባእን። Israel's fighting Hezbollah too long and too many people are being killed. And you don't have to knock down an apartment house every time you're looking for somebody, because there are a lot of people in those apartment houses, and they're not all Hezbollah, that I can tell you. And I suggested to Israel to let Syria take care of Hezbollah. Because to be honest with you, I think they do a better job of doing it without እቶም ንትራምፕ ከጥብሱ ቅልውላዋት ክህንድሱ ዝሓገዩ ከሲሮም ወፂኦም። ኢራን ብንዋት ዝዕቀንን ዘይዕቀንን ገዚፍ መኽሰብ ሓፊሳ ወፂኣ። ኣሜሪካ እንተኸፍአ ግጉይ ቅማረ ኣመዓራርያ። ኲናት ኢራን ድሕሪ ናይ ኣዋርሕ ሓደገኛ ቁርቁስ ብመንጎኝነት ፓኪስታንን ቀጠርን ኣብ መንጎ ሰብ መዚ ዋሽንግተንን ቴህራንን ብዝተበጽሐ ስምምዕ ዘብቅዕ ዘሎ ይመስል። ብ28 ለካቲት 2026 ዝፈለመ ኣሜሪካን እስራኤልን ኣብ ልዕሊ ኢራን መጥቃዕቲ ፈንየን። ኢራን ግን ቀላል ሃገር ኮይና ኣይጸንሐትን። ኢራን ዝሃበቶ ግብረ መልሲ ንመቐናቕንታ ብፍላይ ኣሜሪካን ኣመሪካን ሰብ ኪዳን ሃገራት ወሽመጥ ፋርስ ኣዝዩ መሪር ነይሩ። ብዓንደ ርእሱ ምምሕዳር ትራምፕ ኣብ ልዕሊ ኢራን ኲናት ክፍኑ ካብ እስራኤል ፍሉይን ውሁድን ድፍኢት ነይሩ እዩ። ስለ ዝኾነ ኣሜሪካ ዝኣተወቶ ዘይተጸንዐን ግጉይን መዋጥር መህደሚ ክትደልየሉ ሃሰው ክትብል እያ ጸኒሓ። መዋጽኦ ረኺባ እውን እንተመሰለት፣ እቲ ዝኽፈል ዋጋ ግን ቀሊል ኣይክኸውንን እዩ። በዚ ጉዳይ እስራኤልን መሻርኽታን ሕጉሳት ኣይኮናን። ክስካብ ሎሚ ተበጺሑ ዘሎ ስምምዕ ብፓኪስታንን ቀጠርን ብዝተኻየደ ሽምግልና ኮይኑ፣ ኣብ ጀኔቫ ከም ፈላሚ ናይ መዘክር ሰነድ ብወግዒ ክፍረም ተመዲቡ ኣሎ። ቀንዲ ነጥብታት ናይዚ ስምምዕ ከም ዝስዕብ እዩ። ቀዳማይ፣ ናይ 60 መዓልታት ምቁራጽ ተጻብኦን ምዝዛም ውግእን። ክልቲኦም ወገናት ኣብ ኩሉ ግንባራት ንዝካየድ ዘሎ ወታደራዊ ስርሒታት ብቕጽበትን ብቐዋምን ደው ከብሉ፣ ንክልቲኤን ሃገራት ቀዋሚ ዲፕሎማስያዊ ፍታሕ ንምምጻእ ዘኽእለን ባይታ ኣብ ውሽጢ እዚ ናይ 60 መዓልታት ናይ ምቁራጽ ተጻብኦ ግዜ ክፍጸም። ካልኣይ፣ ምኽፋት መጻብቦ ወሽመጥ ሆርሙዝ፣ ማዕቀብ ኣሜሪካ ኣብ ልዕሊ እዚ ወሽመጥን ወደባት ኢራን ምልዓል። ኢራን እውን ብወገና ነቲ ስትራቴጂካዊ መተሓላለፊ መጻብቦ ሆርሙዝ ክትከፍቶ። ብክልቲኡ ወገናት ናይ ባሕሪ ድሕነት ምርግጋጽን ናይ ባሕሪ ነተጉቲ ምጽራግን። ሳልሳይ ጉዳይ ኒኩለሳዊ መደባት ኢራንን መስርሕ ምልዓል ማዕቀብን። ኣብ ውሽጢ እዚ ናይ 60 መዓልታት ግዜ ኢራን ምስ ኣሜሪካ ብዛዕባ ናይ ኒኩለር መደባታ፣ ብፍላይ ድማ ብዛዕባ ዘለዋ ዝማዕበለ ዩራኒየምን ናይ መጻኢ መደባት ናይ ምምዕባል ዓቕማን ክኢላዊ ዘተ ክትጅምር። ምስዚ ስምምዕ ብምትእስሳር ኣምሳያ ምቁራጽ ወይ ምትሕብባር ኣብ ጉዳይ ምምዕባል ኒኩለራዊ መደባት ኣሜሪካ ኣብ ርእሲ ቢልዮናት ዶላር ኢራን ኣንቢራቶ ዝነበረት ማዕቐብ ክተልዕሎን ኢራን ሕሳባታ ክተንቀሳቕሶ፣ ምስኡ እውን ነዳዲ ናብ ዕዳጋታት ዓለም ብዘይ ገደብ ክተቕርብ ዘጠቓለለ ስምምዕ እዩ። ኣብዚ ስምምዕ ዘይተጠቓለሉ ግን ከኣ ተኣፈፍቲ ብድሆታትን ኣከራኸርቲ ጉዳያትን፣ እዚ ናይ መባእታ ስምምዕ ንዞባዊ ወጥሪ ንምንካይ ዓብዪ ስጉምቲ እኳ እንተኾነ፣ ገና ዘይተፈትሑ ዓበይቲ ዕንቅፋት ኣለዉ። ናይ ሊባኖስ ረቋሒ ኢራናውያንን ፓኪስታናውያንን ተዛተይቲ እዚ ናይ ምቁራጽ ተጻብኦ ስምምዕ፣ ኣብ መንጎ እስራኤልን ሕዝቦላህ ናይ ሊባኖስን ዘሎ ግጭት እውን ዘጠቓልል ምዃኑ ይገልጹ። ይኹን እምበር፣ እስራኤል ነዚ ብወግዒ ነጺጋቶ ኣላ። እዚ ናይ ሊባኖስ ቅልውላው ደው ክብል ምምሕዳር ትራምፕ ንትማሊ 16 ሰነ ብወግዒ ኣብ ዋዕላ ሸውዓተ ዝማዕበላ ሃገራት ጸዊዑ ነይሩ። ምስኡ ትራምፕ ንእስራኤል ወቒሱ ኣሎ። ብዘይ ኣሜሪካ እስራኤል የላን ክብል ኣጠንቂቑ። ካልእ ጉዳይ ብዛዕባ ዞባ ቃዛ ኮይኑ፣ ፍልስጤማውያን እዚ ስምምዕ ንምንጪ እዚ ኩሉ ግርጭት ዞባ ማእከላይ ምብራቕ ዝኾነ ቅልውላው ፍልስጤም ወይ ንጎበጣ እስራኤል ኣብ ርእሲ ዞባ ቃዛ ዘግለለ ኮይኑ ቀሪቡ ኣሎ። ብዘይካ እዚ ስምምዕ ናይ ተፈጻምነቱ ዕድል እውን ኣብ ዋጋ ዕዳጋ ዘእትዉ ብዙሓት ጉዳያት ኣለዉ። ትራምፕ ንባዕሉ ሰብ መዚ ቴሄራን ኣብ ጉዳይ ምምዕባል ኒኩለሳዊ መደባት ከምቲ ዝተጸበዮ ምትሕብባር እንተዘይፈጺሞም ዳግማይ ወታደራዊ መጥቃዕቲ ከም ዝጅምር ድሮ ኣፍኢሙ ይርከብ። በዚ ኢልካ በቲ እተን ከም እስራኤልን ሕቡራት ኢማራት ዓረብን ዝኣመሰላ ንትራምፕ ከጥብሳ ቅልውላዋት ክህንድሳ ዝሓገያ ሓያላትን ዘይሓያላትን ሃገራት ከሲረን ወጺአን ኣለዋ። እዚ ድማ ንዞባና ጽቡቕ እዩ። ጉዳይ ሶማሊላንድ ክመውት እዩ፣ ጉዳይ ዞባ ቀይሕ ባሕሪ ድማ ብዝያዳ ብሃገራት ስዑዲ፣ ግብጽን ኤርትራን ክቕለስ እዩ። ኣብዚ ስምምዕ ኢራን ብንዋት ዝዕቀንን ዘይዕቀንን ገዚፍ መኽሰብ ሒዛ ወጺኣ ኣላ። እቲ ዝዕቀን ከም ዝደስከለ ሕሳባታ ብምኽፋት ይኹን ነዳዲ ናብ ዕዳጋታት ዓለም ብምቕራባ፣ ከምኡውን ካሕሳ ከኣ ኣሜሪካን መሻርኽታን ክኸውን እንከሎ፣ እቲ ዘይዕቀን ድማ ንመኸተ ኣንጻር ሓያላን ዘርኣየቶ ድፍረት፣ ዘይተጻዓድነትን ኣድማዕነትን፣ ንሃገራዊ መንነታን ክብርታታን ብመንጽር ህዝባን ኣህጉራዊ ማሕበረሰብ ዓለምን ዓብዪ ግንዖ ዘውሃባ እዩ። ኣብዚ ጉዳይ ብምምሕዳር ትራምፕ ትምራሕ ዘላ ኣሜሪካ እንተኸፍአ፣ ግጉይ ቅማረ ኣብ ርእሲ ወሽመጥ ፋርስ ኣመዓራርያ ክትወጽእ ክሕግዛ ትጽቢት ይግበር። ትራምፕ ንእስራኤል ሕቖኡ ዝሃባ ይመስል። ኤርትራ ነዚ ኣብ ቅድሚ እዚ ቤት ምኽሪ ቀሪቡ ዘሎ ጸብጻብ ብመሰረቱ ኣብ ኣገባብ ስርሑ መሰረታዊ ጉድለት ዘለዎ ብናጻ ኣካላት ብዝተረጋገጸ ሓበሬታ ዘይተደገፈ ከምኡውን ካብቲ ኣብ ባይታ ዘሎ ጭቡጥ ኩነታት ዝተነጸለ ብምዃኑ ትነጽጎ። ስለዚ ድማ ትርኽበታቱን መደምደምታታቱን ተኣማንነት ዝጎደሎን ነዚ ቤት ምኽሪ ከም ናይ ዘተ ወይ ስጉምቲ መበገሲ ኮይኑ ከገልግል ዘይኽእልን እዩ። እቲ ጸብጻብ ዝተመርኮሰሉ ኣገባብ ኣዝዩ ጸገም ዘለዎ እዩ። እቲ ፍሉይ ልኡኽ ብሰፊሑ ኣብቶም መንነቶም ዘይተገለጸን ዘይተረጋገጹን ምንጭታት ይምርኮስ። በቲ ሓደ ወገን ድማ ነቲ ብትካላት ውድብ ሕቡራት ሃገራትን ካልኦት ኣህጉራዊ ትካላትን ዝተመዝገበ ኣብ ዓውድታት ጥዕና፣ ትምህርቲ፣ ውሕስነት ምግቢ፣ መሰረተ ልምዓትን ማሕበራዊ ቁጠባዊ ልምዓትን ዝተራእየ ስጉምትታት ዕሽሽ ይብሎ። እዚ ሓቅታት እዚ ኣብቲ ጸብጻብ ዝግባእ ቦታ ኣይተዋህቦን። ኣብ ክንድኡ ብውሑዳት ናይ ወጻኢ ኣካላት ንዝቐረቡ ክስታት ዘይተመጣጠነ ሚዛን ተዋሂብዎም ኣሎ። እዞም ክስታት እዚኣቶም ድማ ብዘይ እኹል መርመራ ወይ መረጋገጺ ከም ዘየከራኽር ሓቂ ተገይሮም ይቐርቡ። እዚ ድማ ምስቲ ውድብ ሕቡራት ሃገራት ክኽተሎ ዝግባእ መትከላት ናጽነት፣ ሚዛናውነትን ትኽክለኛ መርትዖን ዝጋጮ ጸሊም ስእሊ ፈጢሩ ኣሎ። ኤርትራ ነቲ ኣብ ቀጻሊ ጸብጻባት እዚ ስልጣን ዝደጋገሙ ክስታት ብቐጻሊ ክትምልሰሉ ጸኒሓ እያ። ነዞም ዘይተረጋገጹ ክስታት ዓመት ንዓመት ደጋጊምካ ምልዓል ድማ ዋጋ ከም ዘይብሉ ትሪኦ። ደጋጊምካ ምዝራብ መርትዖ ክኸውን ኣይኽእልን እዩ። ንተኸራኸርቲ ትረኻታት እውን ናብ ሓቂ ክቕይሮም ኣይኽእልን። ብዛዕባ እቲ ብቐጻሊ ነቐፌታ ዒላማ ዝኸውን ዘሎ መደብ ሃገራዊ ኣገልግሎት ኤርትራ ብሓጺሩ ክገልጽ፣ ብኣዋጅ ቁጽሪ 82 እዝባር 1995 ዝተመስረተ ሃገራዊ ኣገልግሎት ናጽነት፣ ናጽነት፣ መሬታዊ ሓድነትን ሃገራዊ ድሕነትን ንምክልኻል ዝተሃንጸ ልኡላዊ ትካል ኮይኑ፣ ማሕበራዊ ምትእስሳር፣ ርእሰ ምርኮሳን ጽንዓትን ንምህናጽ ዝዓለመ እዩ። እቲ ካብቲ ሕጋዊ 18 ኣዋርሕ ንላዕሊ ዝቐጸለሉ ምኽንያት ድማ፣ ብሰንኪ ቀጻሊ ናይ ወጻኢ ድሕንነት ስግኣታትን ዘይተፈትሑ ዞባዊ ምስሕሓባትን እዩ። ሎሚ ብዙሓት ሃገራት፣ እንተላይ ሃገራት ኤውሮፓ፣ ብሰንኪ ዝተፈጠረ ጸጥታዊ ብድሆታት፣ መደብ ሃገራዊ ኣገልግሎትን ግዱድ ዕስክርናን ይመልሳ ወይ የስፍሓ ኣለዋ። እንተኾነ ግና፣ እቲ ንኻልኦት ዝተዋህበ ልኡላዊ መሰል ንኤርትራ ይኽልከል ኣሎ። እዚ መደብ እዚ ምስቲ ሃገራዊ ኩነታትናን ጸጥታዊ ገምጋምናን ተኣሳሲሩ፣ ኤርትራ ባዕላ ጥራይ ትውስኖ ጉዳይ እዩ። እቲ ፍሉይ ልኡኽ እዚ ስልጣኑ ንኤርትራ ዝቆጻጸር እንኮ ኣህጉራዊ ኣገባብ ስለ ዝኾነ ኣድላዪ እዩ ይብል። እዚ ኣበሃህላ እዚ ነቶም ኩለን ሃገራት ኣባላት እንተላይ ኤርትራ ብስሩዕ ዝግምግሙሉ ዝተፈላለዩ ናይ ውድብ ሕቡራት ሃገራት ኣገባባት ዕሽሽ ዝብል እዩ። ብቤት ምኽሪ ምምዛዝ ጥራይ ብባዕሉ ናጽነት ኣየረጋግጽን። ናጽነት ብዘይሻራውነት፣ ብትኽክለኛ ኣገባብ መርመራ፣ ብሚዛናዊ ትንታነን ልኡላዊ ቅዋም ሃገራት ኣባላት ብምኽባርን እዩ ዝረጋገጽ። ብፍላይ ድማ እቲ ፍሉይ ልኡኽ ነተን ካብ ናቱ ዝተፈለየ መደምደምታ ዝበጽሓ ኣፍሪቃውያን ሃገራት ምውቃሱ ኣዝዩ ዘተሓሳስብ እዩ። ስራሕ ፍሉይ ልኡኽ ኩነታት ሃገር ምግምጋም እምበር፣ ነተን ሃገራት ኣባላት ኣብዚ ቤት ምኽሪ ዘለወን ናጻ ቅዋም ንሕቶ ምቕራብ ኣይኮነን። ኣፍሪቃውያን ሃገራት ነዚ ስልጣን እዚ ንሕቶ ብምቕራበን ክውቀሳ እንከለዋ፣ ብዛዕባ እቲ ብሃገራት ኤውሮፓ ዝካየድ ዘሎ ዝተወሃሃደ ቅዋምን ኣገባብ ኣድማጽን ግና ዝውሰድ ግምት የለን። ዝተፈላለየ ርእይቶታት ናይ ብዙሓት ወገናት ዲፕሎማሲ ንቡር መለለዪ እዩ። እዚ ድማ ከም መርትዖ ናጻ ፍርዲ ክውሰድ ይግባእ እምበር፣ ከም መተሓሳሰቢ ክረአ የብሉን። ኤርትራ ንልዕሊ ዓሰርተታት ዓመታት ግጭት፣ እገዳን ናይ ወጻኢ ጸቕጥታትን እናሃለዋ፣ ሉዓላውነታ ኣኽቢራ፣ ማሕበራዊ ምርግጋእ ሓልያ፣ ህዝባዊ ምሕደራ ኣውሒሳ፣ ኣድለይቲ ኣገልግሎታት ክትህብ ጸኒሓ እያ። እዚ ሓቂ እዚ ምስቲ በዚ ፍሉይ ልኡኽ ዝቐርብ ዘሎ ምስሊ ፈጺሙ ኣይሰማማዕን እዩ። ሓንቲ ሃገር ጥራይ ፈልዩ ዝከታተል ኣገባብ ኣብ ክንዲ ዝርርብ ዘተባብዕ፣ ንሃገራት ዝመቀልን ተኣማንነት ዝጎድልን መስርሕ ኮይኑ ምስ ዝቕጽል ክቋረጽ ይግባእ። ኤርትራ ነዚ ጸብጻብን ነቲ ቀሪቡ ዘሎ ውሳነን ትነጽጎ። እዚ ስልጣን እዚ ንኽቋረጽ ዘለዋ ጻውዒት ድማ ትደግም። ብሰንበት ኣብ ዋይት ሃውስ ቤተ መንግስቲ ኣሜሪካ ንዝተኻየደ ውድድር UFC ዒላማ ዝገበረ ውዲት ከም ዝነበረን FBI ከም ዘፍሸሎን ሓሙሽተ ሰባት ድማ ከም ዝኣሰረን ክፍሊ ፍትሒ ኣሜሪካ ብሰሉስ ኣፍሊጡ። ኣኽበርቲ ሕጊ ከም ዝገለጽዎ፣ ገለ ክፋል ናይቲ መደብ ብነተጉቲ ዝተጻወዳ ድሮናት ነቶም ኣብ ጥቕኡ ዝርከቡ ህንጻታት ንምህራምን ኣብቶም ልዑል ዋጋ ዘለዎም ዒላማታት ንምትኳስን ዘጠቓልል እዩ ነይሩ። ዝሓለፈ ሰሙን ኣብ ክፍለ ግዝኣት ኦሃዮ ሓደ ጥርጡር ዝተኣሰረ ኮይኑ፣ ኣብኡ ድማ መርመርቲ ናይቶም ካልኦት ጥርጡራት መሻርኽቲ ሚስጥራዊ መልእኽታት ረኺቦም። ኣብ ሰነዳት ክሲ ከም ዝተነጸረ፣ ኣኽበርቲ ሕጊ እቶም ተጠርጠርቲ ሕሉፍ ሃይማኖታውን ጸረ መንግስታውን ስምዒታት ከም ዘንጸባረቑ ገሊጾም ኣለዉ። ዳይሬክተር FBI ካሽ ፓተል ብዛዕባ እቲ ኣብ ዝተፈላለያ ክፍለ ግዝኣታት ዝተኻየደ ስርሒት ብሰሉስ ኣብ ማሕበራዊ መራኸቢታት ኣብ ዝጸሓፎ ጽሑፍ ድማ፣ እቲ ተመዲቡ ዝነበረ መጥቃዕትታት ሙሉእ ንሙሉእ ፈሺሉ እዩ ክብል ገሊጹ። እቶም ጥርጡራት ኣብ ኦሃዮ ዝተኣሰረ ወዲ 19 ዓመት ታይሰን ሲ ፕሮፐር፣ ከምኡውን ወዲ 24 ዓመት ብርያን ኦማር ሮኣን፣ ወዲ 32 ዓመት ማይክል ኣላን ቶማስን ካብ ካሊፎርኒያ፣ ወዲ 32 ዓመት ዳንኤል ኬ ኤስ ኪሪጅ ካብ ሚዙሪን፣ ወዲ 31 ዓመት ኣብርሃም ኤርሞሲሎ ኣልቫረዝ ካብ ነብራስካን ምዃኖም ተፈሊጡ ኣሎ። እዞም ኣብ ኣርባዕተ ክፍለ ግዝኣት ኣሜሪካ ዝተኣሰሩ ሰባት ኩሎም ብገበን ውዲት ቅትለት ክሲ ከም ዝተመስረተሎም ክፍሊ ፍትሒ ኣሜሪካ ሓቢሩ ኣሎ። ብመሰረት ሰነዳት ቤት ፍርዲ፣ እቶም ውዲት ዝኣለሙ ሰባት በተን ድሮናት ተጠቒሞም ራዕዲ ንምፍጣርን ነቶም ዝሃደሙ ሰባት ድማ ናብቶም ጉጅለ ተኮስቲ ስናይፐር ንምምራሕን እዮም መዲቦም ነይሮም። ድሕሪኡ ሓደ ካልኣይ ማዕበል ናይ መጥቃዕቲ ጉጅለ ነቲ ኣፍ ደገ ዋይት ሃውስ ሰይሩ ክኣቱ እዩ ተመዲቡ ነይሩ። ኣብቲ ሰንበት ብተኸታታሊ ዝተኻየደ ናይ ዕዱማት ጥራይ ዝኾነ ውድድር ኣብ ሳውዝ ሎን ዋይት ሃውስ ብግምት 4300 ሰባት ተረኺቦም ነይሮም። ካልኦት 85,000 ሰባት ድማ ኣብቲ ከባቢ ኮይኖም ይከታተሉ ነይሮም። ምስ ኣልቫረዝ ዝተኣሳሰረ ክስታት ከም ዘምልክቶ፣ እታ ጉጅለ ዒላማ ካብ ዝገበረቶም ውልቀ ሰባት ፕሬዝደንት ኣሜሪካ ዶናልድ ትራምፕ፣ ምክትል ፕሬዝደንት ጄዲ ቫንስ፣ ቀዳማይ ሚኒስትር እስራኤል ቤንያሚን ኔታንያሁ፣ ኢሎን ማስክ ከምኡውን ሓያሎ ዝተመረጹ ሰበ ስልጣን ከም ዝርከብዎም ኣመልኪቱ። ይኹን እምበር ኩላቶም ኣብቲ ውድድር ኣይተረኸቡን ነይሮም። እዚ ውዲት ብመንገዲ ፕሮፐር እዩ ተቓሊዑ። ኣዲኡ በቲ ንሱ ዝገብሮ ዝነበረ ዕድጊ በዝሒ ኣጽዋርን ምስ ሓንቲ ብገዳይም ወታደራትን ክርስትያናዊ መሰረትን ዘለዎም ዝቖመት ምዃና እትግለጽ ጉጅለ ኣብ መርበብ ሓበሬታ ዝገብሮ ዝነበረ ርክብን ብምስጋናኣ ምሸት 10 ሰነ፣ ማለት ገለ መዓልታት ቅድሚ እቲ ዓብዩ ፍጻመ፣ ንከባቢ ኣኽበርቲ ሕጊ ሓቢራ። እታ ጉጅለ ኣብቲ ውድድር ንዝተረኸቡ ልዑል ግምት ዝተዋህቦም ዒላማታት፣ ማለት ሃብታማትን ፖለቲከኛታትን ብምጥቃዕ ሰውራ ንምጅማር መዲባ ከም ዝነበረት ይግለጽ። ኣኽበርቲ ሕጊ ከም ዘመልክትዎ፣ እቶም ጥርጡራት ብፍላይ ብዛዕባ ብልሽውና መንግስቲ፣ ኣተሓሕዛ ፋይላት ኤፕስቴይን፣ ማእከላት ዳታ፣ ንማይ ናይቲ ማሕበረሰብ ምጽንቃቖምን ካልእ መንግስታዊ ተግባራትን ዘለዎም ጥርዓናት ተመያይጦም ነይሮም። ሰነድ FBI ከም ዘምልክቶ፣ ኣባላት እታ ጉጅለ ነታ ናብ ጌጋ ኣንፈት ተምርሕ ዘላ ኢሎም ዝኣመኑላ ኣሜሪካ ንምክልኻል ከም ዝደለዩ ገሊጾም ነይሮም። እቲ ሰነድ ብተወሳኺ፣ ኣባላት እታ ጉጅለ ኣሜሪካ ዳግማይ ንኽትህነጽ ፈለማ ክትፈርስ ኣለዋ ዝብል እምነት ነይርዎም ክብል የርድእ። ፕሮፐር ኣብ 11 ሰነ ንFBI ኣብ ዝሃቦ ቃል፣ ኣካል ናይቲ መጥቃዕቲ ዝመደበ ጉጅለ ምዃኑ ብምእማን፣ እታ ጉጅለ ካብ ወርሒ መጋቢት ኣብ ኣብ ቲክቶክ ቫንጋርድ ኦፍ ዘ ኦልድ፣ ኣብ ገለ ሰነዳት ቤት ፍርዲ ድማ ቫንጋርድ ኦፍ ዘ ኦልድ ሪፓብሊክ ብዝብል ስም ብዝተኸፈተ ጉጅለ ኣቢላ ክትራኸብ ከም ዝጀመረት ሓቢሩ። እታ ጉጅለ ምስ ዝኾነ ይኹን ዝዓበየን ዝተመስረተን ውድብ ምትእስሳር እንተለዋ ዛጊድ ርጉጽ ኣይኮነን። ይኹን እምበር ፕሮፐር ንኣኽበርቲ ሕጊ ኣብ ዝሃቦ ቃል፣ እቶም ኣባላት ብቐንዱ ብመንገዲ ቲክቶክ ከም ዝተመልመሉ ኣፍሊጡ ኣሎ። ኣኽበርቲ ሕጊ ከም ዝገለጽዎ፣ እቶም ብኻልኦት ኣባላት ዝተጻረዩ ሰባት ናብታ ሲግናል ዝተባህለት ምስጢራዊት ናይ መልእኽቲ መለዋወጢት መተግበሪ ኣፕሊኬሽን ይሰጋገሩ ነይሮም። ኣብቲ ቀንዲ መድረኽ ዝርርብ ኣስታት 19 ሰባት ከም ዝነበሩ፣ ብመሰረት ግደኦምን ዝርከብሉ ቦታን ድማ ካብ ኣርባዕተ እስካብ ሓሙሽተ ዝሓቖፉ ንኣሽቱ ጉጅለታት ዝርርብ ከም ዝተመቓቐሉ ኣኽበርቲ ሕጊ የረድኡ። እዚ ከምዚ ኢሉ እንከሎ፣ ኣብ ሃይወይ ቴክሳስ ብሓደጋ ነፋሪት ሓደ ሰብ ሞይቱ፣ ሰራሕተኛታት ንምድሓን ይጋገዩ ከም ዘለዉ ድማ ተገሊጹ ኣሎ። ሓደ ካብቶም ኣብ ናይ ብሕቲ ነፋሪት ዝነበሩ ሽዱሽተ ሰባት ኣብ ላሬዶ ቴክሳስ ሓደጋ ከም ዝወደቐን ሓሙሽተ ኣባላት ፖሊስ ትኪ ብምስሓቦም ኣብ ሆስፒታል ከም ዝተዓቀቡ ሰብ መዚ ገሊጾም። ኣብ ኤርትራ ባርዕ ሓዊ ኣጋጢሙ። በዚ ዘጋጠመ ባርዕ ሓዊ ሰፊሕ መሬት ናይ ሕርሻን ሰፊሕ ኣግራብን ከም ዝዓነወ ሎሚ ካብ ኤርትራ ሓበሬታ ወጺኡ ይርከብ። ጋዜጣ ሓዳስ ኤርትራ ብኸምዚ ዓይነት መንገዲ ነዚ ዜናታት ጸብጺቦሞ ይርከቡ ኣለዉ። ኣብ ፊምቦል ኣብ ኣስታት 30 ሄክታር ሕርሻዊ ቦታታት ባርዕ ሓዊ ኣጋጢሙ። ኣብ ሩባ ባርካ ከባቢ ኣፊምቦል ብ9 ሰነ ኣብ ኣስታት 30 ሄክታር መሬት ሕርሻ ባርዕ ሓዊ ኣጋጢሙ። እቲ ባርዕ ኣብ መንጎ ንኡሳን ዞባታት ዲግነን ከርከበትን፣ ካብ ዲጋ ከርከበት ንዲጋ መሸነኽ ደቡብ ምብራቕ ኣብ ዝርከብ ከባብታት እዩ ተኸሲቱ። በቲ ሓደጋ 750 ኣግራብ ኣርኮብኮባይ፣ ኣስታት 370 ኣግራብ ቆበል ዝርከቦ ብርክት ዝበለ መቐላዊ ሃብቲ ገረብ ከም ዝዓነወ ካብ ኮርፖሬሽን ዘራእትን ጥሪትን ሕርሻ ሰሜናዊ መዓርብ ደንቢ ዝበጽሓና ሓበሬታ የፍልጥ። እቲ ባርዕ ብምትሕብባር ኣባላት ኮርፖሬሽን ሕርሻ ኣፊምቦል፣ ህዝብን ምምሕዳር ናይቲ ከባብን ኣብ ትሕቲ ቁጽጽር ከም ዝወዓለ ተሓቢሩ። ጠንቂ ናይቲ ባርዕ ሓዊ ጓሶት ንመዓልታዊ መነባብሮኦም ዝጥቀምሉ ሓዊ ብግቡእ ከየጥፍኡ ከም ዝኸኣሉ ተኣሚኑ ኣሎ። ጉጅለ ጠልቃፋት ጻድቃንን ጌታቸውን ኣብ መሬት ክልል ዓፋር ሓራ መሬት ብምባል ዓስኪሮምን ኮብሊሎምን ዝርከቡ ዘለዉ፣ ናብቲ ፋኖ ዝቆጻጸሮ ከባብታት ናይ ክልል ኣምሓራ ናይ ሞርታርን ከቢድ ብረትን ደብዳባት ብምክያድ ንሽዱሽተ ሰባት ክቐትሉ እንከለዉ ን15 ከም ዘቑሰሉ ፋኖ ሓበሬታታት ዘርጊሑ ይርከብ ኣሎ። ድሕሪ እዞም ጠልቃፋት ዝፈጸምዎ ከምዚ ዓይነት ተግባራት ፋኖ ግብረ መልሲ ብምክያድ ን15 ቀቲሎም ይርከቡ ኣለዉ። ሽዱሽተ ካብኣቶም ክማረኹ እንከለዉ ክልተ ካብኣቶም ቆሲሎም ይርከቡ። እዚ ሓይሊ ሰላም ትግራይ ብምባል ኣብ መሬት ክልል ዓፋር ሸፊቱን ዓስኪሩን ዘሎ ብመንግስቲ ኢትዮጵያ ኣብይ ኣሕመድን ምክልኻል ናይቲ ሃገርን ምሕብሓብ ክካየደሉ ዝጸንሐ ሰራዊት እዩ። ናብ ኤርትራ፣ ክልል ትግራይ፣ ክልል ዓፋር ክፍክር ዝጸንሐ ሰራዊት እዩ። ናብ ኤርትራ ዝሓለፈ እዋን ፈተነታት ኣካይዱ ተጸፊዑ ተመሊሱ። ናብ ክልል ዓፋር እውን ፈተነታት ኣካይዱ። ሕጂ ከኣ ሞቱን ቁስሉን ኮይኑ ንድሕሪት ጥራሕ ክምለስ ክኢሉ ኣሎ። ንክልል ትግራይ ዝጠቅም ሓንቲ ነገር እስካብ ሕጂ ከፍሪ ኣይከኣለን። ክልተ ኢትዮጵያውያን፣ ሓደ ናይ ሶማልያ፣ ሓደ ከዓ ናይ ደቡብ ሱዳን ፓስፖርት ሒዞም ኣብ ማእኸል ኣስመራ ብኣካላት ጸጥታ ከም ዝተተሓዙ ይሕበር ኣሎ። ምናልባት እዚ ሓበሬታ እዚ ክሳብ ሕጂ ብወግዓዊ መንገዲ ኣይተገልጸን ዘሎ። እንተኾነ ብዛዕባ እዚ ሓበሬታ እኹል ኣፍልጦ ዘለዎም ሰባት ከም ዝገለጹልና ግን፣ እዞም ሰባት እዚኣቶም መንነቶም ከይፍለጥ ብዝብል ናይ ሶማልያን ናይ ደቡብ ሱዳንን ፓስፖርት ብምሓዝ እዮም ናብ ኤርትራ ብምእታው ኣብ ልዕሊ ሰበ ስልጣን ናይ ኤርትራ ቅትለት ንምፍጻም ተልእኾ ተዋሂብዎም ናብ ኤርትራ ከም ዝመጹ ዝገልጹ ዘለዉ። እዞም ክልተ ኢትዮጵያውያን እዚኣቶም ካብ ስርዓት ብልጽግና ተላኢኾም ኣብ ልዕሊ ሰበ ስልጣን ኤርትራ ኣብ ኤርትራ ኣትዮም ዘለዉ።